ካብ ዕለታት ሓደ መዓልቲ እዩ። ሓንቲ ጓል ብሰብኣያ ተስፋ ቆሪጻ ንሰብኣያ ክትቀትሎ ትሓስብ ነበረት። ለይቲ ነቲ ነገር ክተሰላስል ሓዲራ፣ ንግሆ ሰባት ክጥርጥርዋ ብዘይክእሉ ንዓ ወንጀል ብዘየትሕዝ ጌራ ክትቀትሎ ደልያ ናብ ኣዲኣ ምኽሪ ክትቅበል ከደት። ኣዲኣ ኸኣ፣ "ወላ ሓደ ሰብ ብዘይጥርጥሮ ጌርኪ ክትቀትልዮ ክሕግዘኪ እየ፣ ግን ንስኺ ሓደ ነገር ክትገብርለይ ኢኺ" በለታ ኣዲኣ ኸኣ። "ንስኺ ክትገብርዮ ነገር ኣለኪ።" "ሓራይ፣ እንታይ እቲ ትገብሮ?" በለታ ነዲኣ። "እቲ ቀዳማይ ነገር ምስ ሰብኣይኪ ክትዕረቒ ኣለኪ፣ ምኽንያቱ ምስ መተ ቂምታ ስለ ዘይነበረኪ ሰባት ክጥርጥሩኺ ይክእሉን እዮም። ካልኣይ ነገር ከኣ ነብስኺ ተኸናኺንኪ ጸቢቕኪ ንሰብኣይኪ ክትረኣዪ ኣለኪ" በለታ። "ሳልሳይ ጽቡቕ ምንክብኻብን ኣድናቖትን ሃብዮ" በለታ። "ምኽንያቱ ነቲ ዝሓሰብክዮ ንኸይጥርጥር እዩ ዝገብሮ። ራብዓይ ነገር ከኣ ትዕግስተኛ ኩኒ፣ ፍቕሪ ሃብዮ፣ ዝብለኪ ጽን ኢልኪ ስምዕዮ። ቅንእኺ ኣጉድሊ። እዚኦም ትገብርዮም ኢኺ?" በለታ። "እወ፣ እወ ክገብሮም እየ። ጥራይ ንስኺ ኣነ ብዘይፍለጥ ከመይ ገይረ ከም ዝቀትሎ ጥራይ ንገርኒ" በለታ ነዲኣ። "በሊ፣ ከምዚ ተኾይኑ ጽን ኢልኪ በሊ ስምዕኒ" በለታ። እቲኣ ጓል ከኣ ጽን ኢላ በትክሮ ክትሰምዓ ጀመረት። "በሊ እንኪ እዚኤን መርዚ፣ ንግሆ ንግሆ ሻሂ ክሰቲ ከሎ በዚኤን ቁሩብ ጌርኪ ሃብዮ" በለታ። "ሽዑ በብቁሩብ እናድከመ ክቀትሎ እዩ" በለታ። ሓራይ ኢላ ተቐቢላ ነቲ ዝተዋህባ መርዚ ሒዛ እንዳተሓጎሰት ናብ ገዛኣ ተመለሰት። ብዝተዋህባ መሰረት ከኣ ንሰብኣያ ነቲ መርዚ ክትህቦ ጀመረት። ጉዳመኛ ጓል። ድሕሪ ወርሒ ኸኣ እንዳበኸየት ናብ ኣዲኣ ተመለሰት። ከምዚ ኸኣ በለታ፣ "ኣደይ፣ ንሰብኣይ ክቀትሎ ኣይደልን እየ። ካብ መዓልቲ ናብ መዓልቲ ጠባዩ እንዳተለወጠ መጽእ ኣሎ። ኣነ እውን ካብ መዓልቲ ናብ መዓልቲ እንዳፈተኽዎ መጽእ ኣለኹ። ኣደይ፣ ንኸይቀትሎ እቲ መርዚ እንታይ ክገብር ኣለኒ? በጃኺ ርድእኒ" ኢላ ቅልቅስ ኣቢላ በኸየት። ኣዲኣ ኸኣ ከምዚ በለታ፣ "እዚኣ ጓለይ ኣይትብከይ፣ ኣነ ዝሃብኩኺ መርዚ ኣይነበረን። ኣነ ዝሃብኩኺ ድኹም ሽኮር እዩ። ብርግጽ መርዚ ዝነበርኪ ደኣ ንስኺ ኢኺ። ርኢኺ እቲ ናትኪ መርዚ መዓልቲ መዓልቲ እንዳድከመ ዝቐትሎ ዝነበረ" በለታ። "ርኢኺ እዛ ጓለይ፣ ፍቕሪ ምንክብኻብ ምስ ኣርኣኽዮ ከመይ ዓይነት ሰብኣይ ከም ዝኾነልኪ። ስለዚ ካብዚ ተማሂርኪ ንሰብኣይኪ ለዋህ ሰበይቲ ኩንሉ" በለታ። ሓብተይ ናተይ፣ ወዲ ተባዕታይ ወላ ጨካን እንተመሰለ፣ ወላ ኣረሜን እንተመሰለ፣ ልቢ ጓል ግን ዝስዕሮ እዩ። ጥራይ ንስኺ ለዋህ ሰበይቲ ኩንሉ፣ ለዋህ ኣፍቃሪት ኩንሉ። ኣብ ዘለኹሞ ሰላምን ጥዕና እንዳተመነኹ፣ ባባይ፣ ካብ ሓውኹም እየ። Fall in love again.